ሰላም ጥዕና ይሃበለይ። ከመይ ትጸንሑ ዝኸበርኩም ተኸታተልቲ ሃበ ሚድያ? ካብ ዝኾነ ይኹን ጽዕንቶ ነጻ ብምዃን እሙናትን ትኩሳትን ሓበሬታታት ከቕርበልኩም ዝተዳለወ ሃበ ሚድያ ክትከታተሉ እናዓደምኩ፣ እነቕርበልኩም ምድላዋት ብትኩሱ ንኽበጽሑኹም ንቻነልና ሰብስክራይብ ብምግባር ናይ ደወል ምልክት ክትነኽኡን ላይክን ሼርን ብምግባር ድማ ምድላዋትና ናብ ካልኦት ንኽባጽሑ ክትገብሩ ንላቦ። ንሎሚ ሓሙስ 22 ታሕሳስ 2022 ናብ ዘዳለናዮም ዜናታት ከስግረኩም፣ ፈለማ ቀንዲ ቀንዲ ነጥብታት ከስምዓኩም። ህወሓት ኣብ ዘተ ድርድር ዕርቀ ሰላም ዝሳተፉ ኣባላት ካብ ተነሓናሕቲ ውድባት ትግራይ ኣሳቲፈ እየ ዝበለቶ ሓበሬታ ፍጹም ሓሶት እዩ ኢለን ተነሓናሕቲ ውድባት ትግራይ። ብሰንኪ ሕጽረት ቀረብ መድሓኒትን ናውቲ ሕክምናን ግልጋሎት ክህብ ከም ዘይከኣለ ማሕበር ቀይሕ መስቀል ጨንፈር ትግራይ ኣፍሊጡ። ባይቶ ሰብኣዊ መሰላት ሕቡራት ሃገራት ንታንዛንያዊ መሓመድ ቻንደ ዑስማን ኣቦ መንበር ኮሚሽን ክኢላታት ሰብኣዊ መሰላት ኢትዮጵያ ገይሩ ሸይሙ ዝብሉን ካልኦት ዜናታትን ኣለውና። ክሳብ መወዳእታ ምድላዋትና ክትከታተሉና ይዕድም። ሕዚ ናብ ዝርዝሮም ከስግረኩም። ኣብ ፖለቲካዊ ዘተ ድርድር ዕርቀ ሰላም ዝሳተፉ ኣባላት ጉጅለ ልኡኽ ኣይወከልናን ኢለን ተነሓናሕቲ ውድባት ትግራይ። ቤት ምኽሪ መንግስቲ ትግራይ 9 ታሕሳስ 2015 ዓመተ ምህረት ኣብ ዘካየዶ ዋዕላ፣ ኣብ ፖለቲካዊ ዘተ ድርድር ዕርቀ ሰላም ዝሳተፍ ጉጅለ ልኡኽ ዘተ ሰላም ካብ ተነሓናሕቲ ፖለቲካዊ ውድባት ትግራይ ሓደ ተወካሊ ከም ዝተወከለ ዝተመሓላለፈ ሓበሬታ ካብ ሓቂ ዝረሓቐ ከም ዝኾነ ተነሓናሕቲ ውድባት ትግራይ ብሓባር ኣብ ዘውፅኦ ጋዜጣዊ መግለጺ ሓቢረን። ኣብቲ ዕላዊ ዝተገበረ ሓበሬታ፣ ሓደ ኣባል ካብ ተነሓናሕቲ ውድባት ትግራይ ተወኪሉ ዝብል ዜና ብሚድያ ኢና ሰሚዕናዮ እምበር ዝወከልናዮ ኣባል የለን። ህወሓት ህዝቢ ንምድንጋር ትገብሮ ዘላ ፕሮፓጋንዳ እዩ ይብል እቲ ዝወፀ መግለጺ። እቲ ኣካይዳ ብዘይ ፍቓድን ኣፍልጦን እተን ተነሓናሕቲ ውድባት ንህዝቢ ዕላዊ ዝተገበረ ህዝቢ ኮነ ኢልካ ንምጭብርባር ከም ዝኾነ፣ ሰለስቲአን ውድባት ማለት እውን ብሄራዊ ባይቶ ዓባይ ትግራይ ባይቶና፣ ሳልሳይ ወያነ ትግራይ ሳወት፣ ውድብ ናጽነት ትግራይ ውናት ኣብ ዝሃብኦ መግለጺ ሓቢረን። ብተወሳኺ እውን ኣብቲ ዘተ ድርድር ዕርቀ ሰላም ንሳተፈሉ ሕጋውን ወድዓውን ኩነታት ከም ዘየለ ህዝብና ክፈልጥ ይግባእ ይብል እቲ ዝወፀ መግለጺ። ምስ ውዕሊ ስምምዕነት ሰላም ፕሪቶርያ ተዛሚዱ ካብቲ ስምምዕነት ወጻኢ ክልቲኦም ተደራደርቲ ወገናት ዝገብርዎም ዘለዉ ተግባራት ስቓይን መከራን ህዝብና ዘጋድድን ዘናውሕን ተግባር ደው ክብል ድማ ጸዊዐን ኣለዋ እተን ውድባት። ብሽም ክልላዊ መንግስቲ ዝንቀሳቐሱ ዘለዉ ኣካላት ዝፍጽምዎም ዘለዉ ዘይሕጋዊ ተግባራት ብቕልጡፍ ክእረሙ ነተሓሳስብ ይብል እቲ ዝወፀ ሓበራዊ መግለጺ። ኣብ መወዳእታ ድማ ሰራዊት ኤርትራን ሓይልታት ኣምሓራን ኣብ ልዕሊ ህዝቢ ትግራይ ዝፍጽምዎም ዘለዉ ግፍዕታት ጠጠው ከብሉን ካብ መሬት ትግራይ ተጸራሪጎም ክወጹን ማሕበረሰብ ዓለም ጸቕጢ ክገብርን ድማ ይጽውዕ እቲ መግለጺ። ብሰንኪ ሕጽረት ቀረብ መድሓኒትን ናውቲ ሕክምናን ኣብ ትግራይ ግልጋሎት ክህብ ኣይከኣልኩን ኢሉ ቀይሕ መስቀል ኢትዮጵያ ጨንፈር ትግራይ። ዳይሬክተር ቀይሕ መስቀል ኢትዮጵያ ጨንፈር ትግራይ ኣይተ ብርሃኑ መኮነን፣ ግልጋሎት ሕክምና እቲ ጨንፈር ካብ ዝሓለፉ ክልተ ዓመታት ኣትሒዙ እናነከየ እኳ እንተመጸ፣ ኣብዚ ሕዚ እዋን ግን ግልጋሎት ክንህብ ኣይከኣልናን ይብሉ። ብሰንኪ ሕጽረት ቀረብ መድሓኒትን ጸገም ሎጂስቲክን ኣብ መላእ ትግራይ ዝርከባ ጨናፍር ፋርማሲታት መድሓኒት ክነቕርብ ኣይከኣልናን። ብሓፈሻ ኣብያተ ጽሕፈት ጨናፍርና ኣብ ከመይ ኩነታት ከም ዘለዋ ኣይንፈልጥን ኢና ክብሉ ኣይተ ብርሃኑ ወሲኾም ተዛሪቦም። ኣብ መንጎ መንግስቲ ትግራይን መንግስቲ ብልጽግናን ዝተፈጸመ ስምምዕነት ሰላም ስዒቡ እኹል ቀረብ መድሓኒትን ሕክምና ናውትን ክንረክብ ተስፋ ተገይሩ ጸኒሑ እዩ። ኮይኑ ግን ሕዚ እውን ብሰንኪ ሕጽረት ቀረብ ግልጋሎት ክህብ ከም ዘይከኣለ ቀይሕ መስቀል ኢትዮጵያ ጨንፈር ትግራይ ኣፍሊጡ። ኣብ ቀይሕ መስቀል ኢትዮጵያ ዳይሬክተር ኮሙኒኬሽን ሰብኣዊ ዲፕሎማሲ መስፍን ደረጀ ከም ዝገለጾ፣ ብሰንኪ ስእነትን ተበጻሕነትን ኣብ መቐለ መሰረታዊ ቀረባት መድሓኒት ክባጻሕ ከም ዘይከኣለ ይዛረብ። ብተወሳኺ እውን ይብል መስፍን፣ ኣብ ትግራይ ቴሌፎን ስለ ዘየለ፣ ምስ ኣብ ትግራይ ዝርከባ ቤት ጽሕፈት ጨንፈር ቀይሕ መስቀል ዝኾነ ይኹን ሓበሬታን ርክብን የብልናን ክብል ንኣዲስ ስታንዳርድ ተዛሪቡ። ቀይሕ መስቀል ኢትዮጵያ ነቶም ብኲናት ዝተሃሰዩ ከባብታት ንምድጋፍ ትልሚ ኣዳልዩ ይሰርሕ ከም ዘሎ ዝተገለጸ ኮይኑ፣ እንተ ደኣ ምቹው ባይታ ተረኺቡ ድማ ብምሉእ ዓቕሙ ከም ዝሰርሕ ተሓቢሩ። ድሕሪ ዕርቀ ሰላም ቀይሕ መስቀል ኢትዮጵያ ምስ ዓለም ለኸ ማሕበር ቀይሕ መስቀል ብምትሕባር 17 ሚልዮን ብር ዝግመት መግብን ሰብኣዊ ድጋፋትን ናብ ክልል ትግራይ ከም ዝለኣኸ ድማ ኣዲስ ስታንዳርድ ወሲኹ ጸብጺቡ። ባይቶ ሰብኣዊ መሰላት ሕቡራት ሃገራት ንታንዛንያዊ መሓመድ ቻንደ ዑስማን ኣቦ መንበር ኮሚሽን ክኢላታት ሰብኣዊ መሰላት ኢትዮጵያ ገይሩ ሸይሙ። ነቲ ካብ 3 ሕዳር 2020 ኣትሒዙ ኣብ ኢትዮጵያ ብኩሎም ወገናት ተፈጺሙ ዝተባህለ ገበን ዓመጻትን ምጥሓስ ዓለም ለኻዊ ሕግታት ሰብኣውነትን ከምኡ እውን ዓለም ለኻዊ ሕግታት ስደተኛታትን ሙሉእን ዘይሻራውን መርመራ ንምክያድ ኬንያዊት ካሪ ቤቲ ሙሩንጊ፣ ኣሜሪካዊ ስቴቨን ራትነር ከምኡ እውን ጋምቢያዊት ፉቱ ቤንሱዳ ቅድሚ ሓደ ዓመት ውድብ ሕቡራት ሃገራት መርመርቲ ኮሚሽን ገይሩ ሸይምዎም ጸኒሑ እዩ። ሕዚ ድማ ድሕሪ ካሪ ቤቲ ሙሪንጊ ካብ ስልጣን ምውራደን ስዒቡ ፕሬዚደንት ቤት ምኽሪ ሰብኣዊ መሰላት ፌደሪኮ ቪላጋስ ንታንዛንያዊ መሓመድ ቻንደ ዑስማን ኣቦ መንበር ኮሚሽን ክኢላታት ሰብኣዊ መሰላት ኢትዮጵያ ገይሩ ሸይምዎ ኣሎ። እቶም ሕዚ ተመሪጾም ዘለዉ ኣቦ መንበር ካብ 2010 ክሳብ 2020 ኣብ ዝተፈላለያ ሃገራት ዝተፈጸመ ገበን ኣብ ምጽራይ ክሰርሑ ዝጸንሑ ከም ዝኾኑ ተገሊጹ። ብተወሳኺ እውን ኣብ ሩዋንዳ፣ እስራኤል፣ ሊባኖስ፣ ካምቦድያን ላዕለዋይ ደረጃ ኮሚሽን ባይቶ ሰብኣዊ መሰላት ሕቡራት ሃገራት ኮይኖም ኣገልጊሎም ምንባሮም እውን ጸብጻብ ውድብ ሕቡራት ሃገራት ይሕብር። እቶም ኣብ ኢትዮጵያ ዝተሸሙ መርመርቲ ስርሖም ካብ ዝጅምሩ ሓደ ዓመት ዘቑጸሩ ኮይኖም ኣብ ውሽጢ ሓደ ዓመት ግን ዝረብሕ ስራሕ ኣይሰርሑን ተባሂሎም ድማ ይውቀሱ። እዞም ሓድሽ ተሸይሞም ዘለዉ ታንዛንያዊ ኣብ ልዕሊ ህዝቢ ትግራይ ዝተፈጸመ ገበን ዘርኢ ምጽናት ብድፍረት ምርመራ ይገብሩ ዶ ይኾኑ ንዝብል ድማ ግዜ ዝፈትሖ ጉዳይ እዩ። ምምሕዳር ባይደን ኣብ ኢትዮጵያ ኣብ ልዕሊ ሰላማውያን ሰባት ዝተፈጸመ ገበን ዘርኢ ምጽናት ዕሽሽ ከም ዝበሎ ብላክ ስታር ኒውስ ዝተባህለ መርበብ ሓበሬታ ጸብጺቡ። ኣብ ኣሜሪካ መደብሩ ዝገበረ መርበብ ሓበሬታ ብላክ ስታር ኒውስ ብደም ዝተለኸየ ዋዕላ ባይደን ብዝብል ርእሲ ኣብ ዘውፅኦ ጸብጻብ ኣሜሪካ ካብ ታሕሳስ 13 ክሳብ 15 ኣብ ዘካየደቶ ዋዕላ ኣፍሪካ ኣሜሪካ ብሕግን ዴሞክራስን እትፍለጥ ሃገር ውልቀ መለኽቲ መራሕቲ ሃገራት ኣፍሪካ ኣብቲ ዋዕላ ክሳተፉ ምዕዳማ ይነቅፍ። ኣሰናዳኢ እቲ ጽሑፍ ጋዜጠኛ መሓመድ ኑር ሁሴን። ከም ኣገላልጻ እቲ ጋዜጠኛ እተን ሓሙሽተ ዕድመ ዘይተገበረለን ሃገራት ማለት እውን ማሊ፣ ሱዳን፣ ቡርኪና ፋሶ፣ ኤርትራን ጊንን ዘይተዓደማሉ ምኽንያት እንተቐምጥ ብዘይ ሕገ መንግስታዊ ስርዓት መንግስቲ ቀይረን እየን ዝብል መግለጺ ካብ ዋይት ሃውስ ተዋሂቡ ምንባሩ ይዝከር። ኮይኑ ግን እቶም 49 መራሕቲ ሃገራት ኣፍሪካ እቶም ዝበዝሑ ውልቀ መለኽትን ኣብ ስልጣን በይኖም ንዓመታት ዝጸንሑ እዮም ክብል ይነቅፍ። ፕሬዚደንት ባይደን ምስ ኣብይ ኣሕመድ ዓለም ዋንጫ ብሓባር ክዕዘቡ ምርኣይ ኣብ ትግራይ ንክልተ ዓመት ዝጸንሐ ኲናት ምጽናት ዘርኢ ንዘካይድ መንግስቲ ኢትዮጵያ ኣፍልጦ ከም ምሃብ ማለት እዩ ክብል እቲ መርበብ ሓበሬታ ጸብጺቡ። ድሕሪ ስምምዕነት ሰላም ፕሪቶርያ እውን መሬት ምዕራብ ትግራይ ከምኡ እውን ካልኦት ከባብታት ትግራይ ሓይልታት ኤርትራን መሻርክቱን ጎቢጦም ሒዞምዎ ከም ዘለውን እዚ ድማ ክሳብ ሕዚ ፍታሕ ከም ዘይተገበረሉን እቲ ጋዜጠኛ የረድእ። ሂውማን ራይትስ ዎችን ኣምኒስቲ ኢንተርናሽናልን ኣብ መፈለምታ እዚ ዓመት ኣብ ዘውፅእዎ ሓበራዊ መግለጺ መንግስቲ ኢትዮጵያን ካልኦት መሻርክቱን ገበን ኣንጻር ሰብኣውነት ከም ዝፈጸሙ ምሕባሮም ዝገለጸ እቲ ጸብጻብ ካብዚ ሓሊፉ ድማ ሰራዊት ኤርትራን ሓይልታት ኣምሓራን ጅምላዊ ግፍዒ፣ ዓመፅ ደቂ ኣንስትዮ፣ ጅምላዊ ማእሰርትን ካልኦት ማእለያ ዘይብሎም ጨፍጨፋትን ከም ዘካየዱን ሕዚ እውን እዚ ይቕጽልሉ ከም ዘለውን መርበብ ሓበሬታ ብላክ ስታር ኒውስ ጸብጺቡ። ዝኸበርኩም ተኸታተልቲ ሃበ ሚድያ ንሎሚ ዘዳለናዮም ዜናታት እዚኣቶም ይመስሉ ነይሮም። ክሳብ መወዳእታ ምድለዋትና ስለ ዝተኸታተልኩምና ኣዚና ነመስግን። ሃበ ሚድያ ብሓባር እነዕብዮ ናታትኩም ሚድያ እዩ። ሃበ ሚድያ።